الحمد لله والصلاة والسلام على رسول الله وعلى آله وصحبه ومن والاه وبعد። ክቡራት ኣሕዋት፣ ክቡራት ኣሓት፣ ኣላህ ስብሓንሁ ወተዓላ ኣብዘን መዓልታት እዚኣተን ዝበለጻ መዓልታት ኣብጺሑና። ሕጂ ድሕሪ 2 ሰዓት ወይ 3 ሰዓት እዚ ኣብዚ ንሕና ዘለናዮ ቦታ፣ ኣብ ገለገለ ሃገራት ዘለዉ ድማ ካብኡ ምናልባት ዝይድ ዝበለ ሰዓታት ተሪፉና ኣሎ። ድሕሪ ዘን ሰዓታት እዚኣተን እተን ዝበለጻ ኣያም ዱንያ፣ ናይ ዱንያ ብምሉኡ፣ ናይ ምሉእ ዓመት ዝበለጻ መዓልታት፣ 10 መዓልታት ኣላህ ስብሓንሁ ወተዓላ ዝመረጸን ናብአን ንኣትዋ ኣለና። እዘን መዓልታት እዚኣተን ኣሕዋተይ ብምንታይ ክንቅበለን ይግብኣና? መጀመርያ ብሓጎስ ንቕበለን። ኣላህ ስብሓንሁ ወተዓላ ዕድመ ዝሃበና ናብዘን መዓልታት እዚኣተን ንኽንበጽሕ። ካልኣይ፣ ያዕኒ፣ እንታይ ክንገብር ይግብኣና ድማኒ? መዓንጣና ሸጥ ከነብል ይግብኣና። እዘን መዓልታት እዚኣተን ብርብሒ ደኣ እምበር ብኽሳራ ንኸይንወጽእ ካብኣተን፣ ያዕኒ፣ ንነብስና እንታይ ክንገብር ይግብኣና? ያዕኒ፣ ዓቢ ዲል ክንህባ ይግብኣና ኣብዘን መዓልታት እዚኣተን ብኢዝኒላሂ ስብሓንሁ ወተዓላ። ከምቲ ዝበልናዮ ኣሕዋተይ፣ ገለ 3 ሰዓት፣ 2 ሰዓት ወይ ካብኣተን ንውሕ ድብላ ገለገለ ዓድታት ማለተን ተሪፈናና ዘለዋ ናብዘን መዓልታት እዚኣተን ክንኣቱ። መቕሪብ እንድሕር ደኣ ኣትዩ ናይዛ መዓልቲ እዚኣ እንታይ ኮይኑ? እተን መዓልታት እቲኣተን ጀሚረን ማለት እዩ። ወሊዛሊከ ረቡና ስብሓንሁ ወተዓላ እንታይ ኢሉ? ኢሉ ወልፈጅር ወለያሊን ዓሽር ኢሉ ረቡና ስብሓንሁ ወተዓላ። በዚ ይኹነኒ፣ በዘን መዓልታት እዚኣተን፣ በዘን 10 መዓልታት እዚኣተን ብአአን ይኹነኒ ኢሉ ረቡና ስብሓንሁ ወተዓላ ይምሕል ኣሎ ረቡና ስብሓንሁ ወተዓላ። የእኽዋኒ፣ ኣላህ ስብሓንሁ ወተዓላ እንታይ ይብሉ ዑለማ ክዛረቡ እንከለዉ፣ እንድሕር ደኣ ኣላህ ስብሓንሁ ወተዓላ ዓዚም እዩ ረቡና ስብሓንሁ ወተዓላ፣ ዓቢ እዩ ረቡና ስብሓንሁ ወተዓላ። እቲ ዓቢ ንሓደ ነገር እንድሕር ደኣ ኣዕብይዎ፣ እቲ ነገር ዓቢ ምዃኑ ተረድኣዮ ይብሉ። ወሊዛሊክ ኣላህ ስብሓንሁ ወተዓላ ዳም እኑ ዘን ኣያም እዚኣተን፣ ዘን 10 መዓልታት እዚኣተን ኣዕብዩ ረቡና ስብሓንሁ ወተዓላ ጠቒሱልና፣ እዘን መዓልታት እዚኣተን እንታይ እየን ማለት እዩ? እዘን መዓልታት እዚኣተን ዓበይቲ እየን ኣሕዋተይ። ወነቢዩ ሰለላሁ ዓለይሂ ወሰለም እንታይ ኢሎም? ኢሎም፣ ማ ሚን ኣያሚን ኣልዓመሉ ሷሊሑ ፊህነ ኣሐቡ ኢለላህ ሚን ሃዚሂል ዓሽር። ካብዘን መዓልታት እዚኣተንሲ ኣብ ሙሉእ ዓመት ዘሎ መዓልታት ኣብኣተን ዝትግበር ሰናይ ተግባር ንዘን መዓልታት እዚኣተን ዝዳረግ የለን ኢሎም ነቢ ዓለይሂ ሰላቱ ወሰላም ነጊሮምና። የእኽዋን፣ ከቢድ ዘረባ እዩ ዝዛረብ፣ እዚ ዘረባ እዚ ንሰምዖ ዘለና። ወሊዛሊካ እዚ ክብደት ናቱ እዚ ንሕና ተረዲእናዮ ዘለና ሕጂ ኣሕዋተይ፣ ንዕኡ ተረዲኦሞ ሰሓባ ናይ ነቢ ዓለይሂ ሰላቱ ወሰላም እንታይ ኢሎሞም? ያ ረሱለላህ፣ ወለል ጂሃድ ፊ ሰቢልላህ፣ ወላ እቲ ኬድካ ህይወትካ ተጥፍኣሉ፣ ገንዘብካ ተጥፍኣሉ ዝኾነ ጂሃድ ፊ ሰቢልላህ፣ ካብኡ ከይተረፈ እዘን መዓልታት እዚኣተን ይበልጻ ኢሎም ነቢ ዓለይሂ ሰላቱ ወሰላም ሓቲቶሞ። ነቢ ዓለይሂ ሰላቱ ወሰላም እንታይ ኢሎሞም? ወለል ጂሃዱ ፊ ሰቢልላህ ኢሎሞ። ወላ ጂሃድ ፊ ሰቢልላህ እንታይ ማለት እዩ? ኣብዘን 10 መዓልታት እዚኣተን ዝትግበር ተግባርን ኣብተን ካልኦት መዓልታት ዝትግበር ተግባር፣ ወላ እውን ጅሃድ እንተኾነ ኣብተን ካልኦት መዓልቲ ዝትግበር፣ ወላ ካብ ንሳተን ይኹና፣ ኣብዘን መዓልታት እዚኣተን ዝትግበር ተግባር ንሰን ይበልጻ ኢሎም ነቢ ዓለይሂ ሰላቱ ወሰላም። ሽዑ እንታይ ኢሎም ነቢ ዓለይሂ ሰላቱ ወሰላም? ኢላ ሓደ ሰብ እዩ እቲ ብሉጽ ዝበሃል ኢሎም። መን እዩ ንሱ ኸ ኢሎም? እቲ ገንዘቡ ኣወፍዩ፣ ዳሕራይ ንጂሃድ ኢሉ ኸይዱ፣ ዳሕራይ እንድሕር ደኣ ደይ ተመሊሱ፣ ኣብኡ እንድሕር ደኣ ሞይቱ፣ እዚ ሰብ እዚ ንዕኡ ዝዳረጎ የብሉን ኢሎም። እንተዘይኮይኑ በጺሑ ንጂሃድ እንድሕር ደኣ ንገዝኡ ተመሊሱ ግን፣ ኣብዘን መዓልታት እዚኣተን ዝትግበር ተግባር ንሱ ይበልጽ ኢሎምና ኣነቢይ ሰለላሁ ዐለይሂ ወሰለም። ጠቢዐት ልሓል እኽዋኒ፣ ኩላትና ክሓትት እዩ። ሕጂ እንታይ ክብል እዩ ሰብ? እንታይ እዩ እቲ ዓመል ዝትግበር ኣብዘን መዓልታት እዚኣተን? እንታይ ኢና ክንገብር? ኣየናይ እዩ እቲ ብሉጽ? ኩሉ ሓንጎፋይ ክብል እዩ፣ ከምቲ ልክዕ ሰሓበት ነቢ ዓለይሂ ሰላቱ ወሰላም ዝገበርዎ ማለት እዩ። ኣብዘን መዓልታት እዚኣተን ከምታ ነቢና ዓለይሂ ሰላቱ ወሰላም ዝበልዋ እንታይ ኢሎም? ኣልዓመሉ ሳሊሕ ኢሎም። ኩሉ ማ ዩሕብሁ ላሁ ወየርዳህ፣ ዝኾነ ተግባር ረቢ ዝፈትዎ ዘበለ ነገር፣ ንእሽተይ ትኹን ዓባይ ትኹን እትትግብሮ ተግባር ኣብዘን መዓልታት እዚኣተን ትትግብሮ ንዕአን ዝዳረግ ወላ ሓንቲ የብሉን ኣብዘን መዓልታት እዚኣተን ማለት እዩ ኣሕዋተይ። ሊዛሊክ እንድሕር ደኣ ሰላት ኣብዚሕካ፣ ነዋፍል ሰላት፣ እቲ ፈርዲ ፈርዲ እዩ ኩሉ ሻዕ የእኽዋኒ። እዚ ዘይተርፍ እዩ ኣብ ሙሉእ ዓመት ማለት እዩ። መጀመርያ እቲ ፈርድኻ ቀጥ ኣቢልካ ትሕዝ። ኣብ ሰላት ጀማዓ ደቂ ተባዕትዮ እንድሕር ደኣ ኮይኖም፣ ደቂ ኣንስትዮ ኣብ ገዝአን ግዜአን ከየሕለፋ እቲ ፈርዲ ናተን እንድሕር ደኣ ሰጊደን። ከዛሊከ ያ እኽዋኒ፣ ነዋፍል እንድሕር ደኣ ኣብዚሕካ፣ ነዋፍል እንታይ ማለት እዩ? ሰላት ዱሓ ትሰግድ፣ ሱና ናይ ውዱእ ትሰግድ፣ ከዛሊካ እንታይ ትሰግድ? ቅያመ ሌል ትሰግድ። ዝኾነ ዕድል ዝረኸብካዮ ናይ ሰላት እንድሕር ደኣ ሰጊድካ፣ ኣብዘን መዓልታት እዚኣተን ኣላህ ጀለ ወዓላ እንታይ ክገብረልካ እዩ ማለት እዩ? እተዓጻጸፈ ሓሰናት ክህበካ እዩ ረቡና ጀለ ወዓላ። ወሊዛሊክ ሓደ እዚ። ካልእ እንታይ ኣለና እንድሕር ደኣ ኢልና ኸኒ፣ ካልእ ድማ ዚክሩላሂ ስብሓነሁ ወተዓላ። መጀመርያ ብምንታይ ንጅምር? ቅራኣት ልቁርኣን። ቅራኣት ልቁርኣን ትቐርእ እተኻኣለካ ኣብዘን መዓልታት እዚኣተን እንድሕር ደኣ ክኢልካ፣ ኣብ መዓልቲ ሰለስተ ጁዝእ እንድሕር ደኣ ቀሪእካ፣ ኣብዘን መዓልታት እዚኣተን ብምልእተን ኣብ 10 መዓልቲ እንታይ ክትገብር ኢኻ? ክትኸትም ኢኻ ቁርኣን ማለት እዩ። እንድሕር ደይክኢልካ ኸኒ ብተኻኣለካ መጠን ትቐርእ ኣብዘን መዓልታት እዚኣተን። ከዛሊካ እንታይ ኣለና? ከዛሊካ ድማ እንታይ ኣለና? ዚክር ኣላህ ስብሓነሁ ወተዓላ፣ ኣዝካር ኣሰባሕ ወልመሳእ ወዚክር ልሙጥለቅ። ዚክር ሙጥለቅ እንታይ ማለት እዩ? ሱብሓነላህ ወልሐምዱሊላህ ወላ ኢላሃ ኢለላህ ወላሁ ኣክበር ወላ ሓውላ ወላ ቁወተ ኢላ ቢላህ፣ ሱብሓነላሂ ወቢሐምዲሂ ሱብሓነላሂል ዓዚም፣ ላ ኢላሃ ኢለላህ ወሕደሁ ላ ሸሪከ ለሁ፣ ለሁል ሙልኩ ወለሁል ሐምዱ ወሁወ ዓላ ኩሊ ሸይን ቀዲር። ከምዚ እዛ መልሓስ ናትና እንታይ ክንገብራ ኣለና? ረጥበን ቢዚክሪላሂ ስብሓነሁ ወተዓላ። መልሓስካ ከይደኸምካ፣ ኣስለን ዘድክም ኣይኮነን ብመልሓስካ ትብሎ፣ ካብ ስቕ ኢልካ ከምቲ ዝብልዎ ዓድና እንታይ ይብል፣ ያዕኒ ኣፍካ ንኸይጨኑ እኮ ትዛረብ ድብልዎ፣ እንታይ ትገብር ማለት እዩ? ኣፍካ ካብ ስቕ ድብል፣ ተሓቲሙ ስቕ ካብ ዝብል፣ ዚክር ኣላህ ስብሓነሁ ወተዓላ ተብዝሓሉ። እዚ ኣዝካር እዚ እንድሕር ደኣ ጌርካ፣ ሓንቲ ሱብሓነላህ ያ እኽዋኒ እንገብራ ኣብዘን መዓልታት እዚኣተን፣ እዘን 10 መዓልታት እዚኣተን እተዓጻጸፈ ዓስቢ ኣብ ምንታይ ክመጸካ እዩ? ኣብ ቀብርኻ ክመጸካ እዩ ብኢዝኒላሂ ስብሓነሁ ወተዓላ። ፈሸይኡን ዓዚም። ያዕኒ እንድሕር ደኣ ቀብርና ኣቲና፣ ከምቲ ዝብልዎ ዑለማ እንታይ ኢሎም? ሓደ ሰብ ቀብሩ ኣትዩ፣ ሽዕኡ እንድሕር ደኣ ምልስ ኣቢሎም ናብ ኣዱንያ፣ ሱብሓነላህ ክብል ጥራሕ እንድሕር ደኣ ሰሚሖምሉ፣ ኣዱንያ ሙሉእ ናቱ እንተትኸውን፣ ብኣኣ ብሱብሓነላህ ምሸጣ ነይሩ ነዛ ኣዱንያ ይብሉ። ወሊዛሊክ እቲ ዝሞተ ሰብ እንታይ ይብል ኢሎም? ረቡና ስብሓነሁ ወተዓላ እንታይ ኢሉና? ኢሉ፣ ቃለ ረቢ እርጅዑን ለዓሊ ኣዕመሉ ሳሊሓን ፊማ ተረክት። እንተ ጎይታይ ምለሰኒ ናብዚ ዱንያ፣ ኣብቲ ዝነበርክዎ ክምለስ ተመሊሰ ሳልሕ ክገብር እየ። ድሕር ደኣ ተመሊሰ እዚ ኩሉ ቀፍላ ዝገብሮ ዝነበርኩ፣ ዝንጋዐ ዝገብሮ ዝነበርኩ ኩሉ ክገድፎ እየ፣ ኣብቲ ጣዓ ናትካ፣ ኣብቲ ዒባዳ ናትካ ግዜይ ከሕልፎ እየ ኢሉ እቲ ዝሞተ ሰብ ይትምነይ ማለት እዩ። ወሊዛሊክ ኣኽዋኒ፣ ኣብዘን መዓልታት እዚኣተን ሓንቲ ሱብሓነላህ እንተኾነት እውን ትጠቕመካ እያ እሞኒ ኣብዝሓያ ኣብዘን መዓልታት እዚኣተን። ካልእ እንታይ ኣሎ? ብረል ዋሊደይን፣ ነቦኻን ነዴኻን እተኣዘዙኻ ንረቢ ኢልካ ዓመል ሳልሕ ያ ኣኽዋን፣ ንረቢ ኢልካ እንድሕር ደኣ ተኣዚዝካዮም ኣብዘን መዓልታት እዚኣተን፣ ኣብዚ መዓልቲ እዚ እተጸሓፈልካ ከምቲ ካልእ ኣብቲ ካልእ መዓልቲ ናይ ዓመት ተጸሓፈልካ ኣይኮነን። ከዛሊክ ጥሙይ ትዕንግል፣ ሰደቓ ትገብር፣ ስያም ከዛሊክ ያ ኣኽዋኒ ክንርስዖ ዘይብልና ኣብዘን ትሽዓተ መዓልታት እዚኣተን፣ 10 ኣይኮናን፣ ንምንታይ እታ መዓልቲ ዒድ ኣይትጽወምን እያ። ትሽዓተ መዓልቲ ድማኒ ካብዛ ቀዳመይቲ ካብ ጽባሕ ጀሚርካ ክሳብ የውም ዓረፋ ስያም ትጸውም። ድሕር ደኣ ጺምና ብተኸኣለና መጠን ማለት እዩ። ብተኸኣለና መጠን እዘን ትሽዓተ ደይተኸኣሎ፣ እንድሕር ደኣ ደይተኸኣኢሉካ ካብኣተን እንዳወሰድካ እንዳወሰድካ፣ ላኪን እታ መጨረሻ እታ መበል ታሽዐይቲ ዮም ዓረፋ ንዓኣ ብዝተኸኣለ መጠን ክትገድፋ የብልካን። ንምንታይ? ኣብዛ መዓልቲ እዚኣ እትጾሞ ኣላህ ስብሓነሁ ወተዓላ እንታይ እዩ ዝህበካ? ናይ ዝሓለፈን ናይ ዝመጽን ዓመት ዘንቢ ናትካ እዩ ድድምስሰልካ በዚ ስያም እዚ ማለት እዩ። ወሊዛሊክ ካብቲ ዓመል ሳልሕ ኣብዚ መዓልታት እዚ ዘለና ከዛሊክ እንታይ ኣለና? ኣስያም ኣለና። ካልእ እንታይ ኣለና እንድሕር ደኣ ኢልና ኸኒ? ካልእ ፍሽኽታ ንረቢ ኢልካ ኣብ ገጽ ናይ ሓውኻ። እንታይ ኢሎም ነቢ ዓለይሂ ሰላቱ ወሰላም? ኣብ ገጽ ናይ ሓውኻ እንድሕር ደኣ ፍሽኽ ኢልካ፣ ፈገግ እንድሕር ደኣ ኢልካሲ ሰደቓ ይሓስበልካ ኢሎም ነቢ ሰለላሁ ዐለይሂ ወሰለም። ያ ሰላም፣ እዛ ፍሽኽታ እዚኣ ሰደቓ ትሕሰበለይ? ሰደቓ። እሞ ሰደቓ ኣብ ካልእ መዓልቲ ተትኸውን ሰደቓ ምኾነትለይ ነይሩ። ኣብዘን መዓልታት እዚኣተን ከ? ኣብዘን መዓልታት እዚኣተን ድማኒ ዝያዳ እዚ ዘይበሃል ኣደዳ ዘይብሉ ሓሰናት ክጸሓፈልና እዩ ማለት እዩ። ያኽዋኒ፣ ሓቂቀተን ኣነ እዚ ሙባሽር ላይቭ ኣብዚ ፌስቡክ ነዊሕ ገይረ ገዲፈዮ ነይረ። ኣብዚ ናይ ቻናል ናይ ኣፍሪቃ ኮይኑ ኣብ ካልእ ካልእ ቻናላት ንወፁ ዝነበርና ብኡ ይሓይሽ እንዳበልኩ ይብል ነይረ። ላኪን እዛ መዓልቲ እዚኣ ክትኣቱ ምስ ረኣኽዋ ሕጂ እስከ ንኣሕዋተይ ከዘኻኽሮም፣ ዓቢ መዓልቲ እዩ ድመጽእ ዘሎ እሞ ነንሕድሕድና ተሓጋጊዝና ከመይ ጌርና እንታይ ንገብር ናብቲ ረቢ ስብሓነሁ ወተዓላ ድፈትዎ ንቐርብ፣ ከምኡ እውን ናብ ጀና ድማ ተሓጋጊዝና ንኣቱ ዝብል ሓሳብ ገይረ እየ ናብዚ መጽየ ማለት እዩ። ፈኣስኣሉ ላህ ስብሓነሁ ወተዓላ፣ ረቡና ስብሓነሁ ወተዓላ ዕድሜና ከንውሖ፣ ናብ ዓመል ሳልሕ ክውፍቐና፣ ወኽይስረልና፣ እቲ ዓመል ሳልሕ ድማ ፎኪስ ክገብረልና ረቡና ስብሓነሁ ወተዓላ እንዳለመንኩ፣ ከምኡ እውን ኣንታ ኣብ ሕማቕ ደለኻ፣ ኣብ ዘንቢ ደለኻ ሰብ ድማ ጻውዒት ናተይ እንታይ ይብል ማለት እዩ? ንዓ ዓበይቲ መዓልታት ይመጻኻ ኣለዋ፣ ክሰበለን፣ እቲ ዝነበረ ክድምስሰልካ፣ ንቕድሚት ድማ ነቲ ዝቐደመካ ሰብ እትቐድመሉ መዓልታት እየን መጺኤናኻ ደለዋ እሞኒ፣ ተጓየይ፣ ተጓየይ እንዳበልኩ ንነብሰይን ንኣሕዋተይን ጻውዒት የቕርብ ማለት እዩ። أسأل الله سبحانه وتعالى أن يجعلنا من الموفقين. أسأل الله سبحانه وتعالى أن يجعلنا من المباركين أينما كنا. اللهم يسر لنا عمل صالح وقربنا إليك زلفى. اللهم اجعلنا من عبادك الصالحين ومن أوليائك المقربين. اللهم قربنا إليك زلفى، اللهم قربنا إليك زلفى، اللهم قربنا إليك زلفى، وتقبل منا صالح الأعمال وتجاوز عنا سيئه، إنك سميع الدعاء. وصلى الله وسلم وبارك على عبده ورسوله محمد وعلى آله وصحبه وسلم تسليما كثيرا. والسلام عليكم ورحمة الله.